سلام تعنا هبلي أمل عالم تركبو نا يوتيوب channelنا تختلتي لومو ونكم تلومود حدش زعباتات حزنا لكم مسئنا لنا نزي يوتيوب channel حدش زخونكم دما شير لايك سبسكرايب مغوار بيتسب يخونو بتفكل حجي نموصا يوم مجمع غزي انغدي اباخي زغلص زلخو زي على السوشيال ميديا بزح ነገራት تريخ بايزوي انتن ድምጽ የኮነን ገለ ትክክለኛ حتى አትሊስት አግባብዩት ነገር ደስ ዘይብሉ ዜናታት ነይሩ ኣብ ሶሻል ሚዲያ ዝልጠፉ ኣብ ሚዲያ ከምዚሉ ትግራይ ከምዚ ጸልእ ተዛሪቡ ትግርኛ ተደርፍ ደኻ ተባብልስ ኖ አይ ትግርኛ ከደርፍ አይደለን ከምዚሉ በሓደ ዘስሐቅ ነገር ታዩ ዝብሃል እንኳን ተኾኑ ክንዚ حساسيه لا احسب ማለት ሰብ ሕማቃት ተሐሳስበው ለሃልዩ ሕማቃት ተሐሳስበው በግልጽ ያ ሚዲያ ወጣ ይናገርን ቀዳማይ ደረጃ እሱ ካላይ ግን ንምንታይ እስካሁን ታይ ኮይነ ታይ ታሪክ አለና አነ ከምኡ ምናብነት ሓደ ሰብ እንትግራይ ከጸልይ ይኽእልዩ ልከን ኸጥርጥሪ ዝገብረክ ነገር ከልክ ከለሎ ከምዚ ስለዝኾነ ክትብልክ ትከለለክ ቢያንስ ምክንያት ከለሎ ያ ታይ ምክንያት አለዩ ነኸምኡ ክገብር ይኽእል አነ ምንም ምክንያት ከለኑ ነይከለን አይኮነን አነ ካሊ ኢሳብ ካሊ ካብ ትግራይ ዘይተወለደ ሰብ ሶሉ ተልዕሉን ትግራይ ይጸልሉ ምንም ምክንያት የለን ትክክል አይኮነ ከምኡ ዝኾነ ሰብ ታሉን ትክክለኛ ማለት ፖዚቲቭ ዝኾነ ተሐሳሰባ ዘይብሉ ምናምን ግን ሲጀመር በዘይ ምክንያት ዝኾነ ነገር ዘገብር ወይ በተለይ ምስጸልይት ምስምዕት ዝተተሓዘ እዚ ስምዕት ናውሽተ ስምዕት ተስኡል በአፍት ነገር ነገር አይኮነ በዘይ ምክንያት ከምዚ አይነት ስምዕት ዝሓድሮ ሰብ የለን አይኮነን ትግራው አይኮነ ባሉ ሰብ ሶ በዘይ ምክንያት መንነቱ ይጸልእ هم ኮን ይከለንሱ ሰባት ዝርድኡሉ መንገድን ያባዓሎም አለውም እሱ ያخبرሎም ሶ ከምዚ አይነት ጽቡቅ ዘይኮኑ ዜናታት ነይሮም ሶ እሱ ትሩሕቀት አስፊሕዎ ኢለ ይሐስብ ሶነ ጊዜ በጣም ተስፋ ዝቆረጽ ኩሉ ጊዜው ነይሩ ሐቅ ዘረባ ሐቅ ንምዝረብ አይ በቃ ሕጂ ተራሓሕና ኢለ ማለት ናምርድዳ ወናይ መጽን በትክክል ናተይ ስምዕት አንደርስታንድ በቃ አው አከባቢ ዘለሰብ በተለይ በቃ ናተይ ስምዕት አንደርስታንድ ከገብር ዝኸለሉ ኩነታት በቃ የለን ማለት ኦሬዲ ተነገራ ሰፊሕ ኢለ ይሐስብ ነይረ በተለይ ድሕሪ ዝኾነ ጊዜ ማለት በጣም ምስበርታ በጣም ነገራት እንትን ምስከዱ መልሰ ያሃብኩን ከቡና ደረ ምክንያቱ ምንም ትክክል ዘይኮነን ዝተልዓለ ነገር ኩሉ መልስ መሃብ ትክክል ሆነ ይኮነ ብዙሕ ጊዜ ሓዊ ብዙሕ ጊዜ ከም ዓይነት ሓሳብ ይብን ይፈልጥ መልስ ዘይት ሰባት ከምዚ ብሉ አይ ኖ ኖ አይህብን ምክንያቱ ምንም ዓይነት መልዓልን ዘይብሉ ነገር መልስ ከበይ ከልን ይብሉ ነይረና በጣም ከመስግና ዝደል እንደውም አርቲስት ራሄል ኃይለ ዱባይ ዝኾነ መንገድ ተራኺብና ነርና ብዙሕ ነገር ተስፋ ንኽህልወኒና አተሐሰ ማለት ዝኾነ ናተቀየረ ማለት ከይፈለጥክዎ ናራሓቀ ዝመጽ ዓይነት ናተይ አተሐሳሰባ ንኽቀየር ዝገበረ ተወሳይ እና በጣም ከመስግና ዝደል እንደውም አርቲስት ራሄል ኃይለ ዱባይ ዝኾነ መንገድ ተራኺብና ነርና ብዙሕ ነገር ተስፋ ንኽህልወኒና አተሐሰ ማለት ዝኾነ ናተቀየረ ማለት ከይፈለጥክዎ ናራሓቀ ዝመጽ ዓይነት ናተይ አተሐሳሰባ ንኽቀየር ዝገበረ ተወሳይ